ኤርትራውያን ተቐዳደምቲ ዝጠርነፈት ደቡብ ኣፍሪቃዊት ክለብ MTN ትሳተፎ ዘላ ዙር ብሪጣንያ ትማሊ ናይ ዘካየዶ ራብዓይ መድረኽ ውድድር ጸብጻብ ኣማኑኤል ኣልኣዛር ኣዳልይዎ ኣሎ፣ ስዒቡ ክቐርብ እዩ። 190 ኪሎ ሜትር ዝሸፈነ ራብዓይ መድረኽ ዙር ብሪጣንያ እንግሊዛዊ ውሩይ ቮላቺስታ ማርክ ካቨንዲሽ ተዓዊቱሎ። ማርክ ካቨንዲሽ ኣብቲ ሓያል ቅጽበታዊ ውድድር ዝተኻየደሉ መድረኽ ንኢጣልያዊ ኤልያ ቪቪያን ረቲዑ እዩ ኣብ ሃገሩ ኣብ ዝእንገድ ዘሎ ውድድር ክዕወት ዝኸኣለ። ኩሎም ተቐዳደምቲ ተጠርኒፎም ሕንጻጽ ብምርጋጾም ድማ ኣብ ውህሉል ግዜ ዝመጸ ለውጢ የለን። በዚ መሰረት ኣብ ሳልሳይ መድረኽ ንብጫ ማልያ ካብ ኣባል ክለብ MTN ጀራርድ ሲዮልክ ዝመንጠላ እንግሊዛዊ ብራድሊ ዊግንስ ብውህሉል ሰዓት 16 ሰዓትን 11 ደቂቕን ብጫ ማልያ ለቢሱ ነቲ ውድድር ይመርሖ ኣሎ። ሓምሻይ መድረኽ ዙር ብሪጣንያ ብ177 ኪሎ ሜትር ክቕጽል እዩ። ኤርትራዊ ተቐዳዳማይ ፍረ ቃልሲ ካብዚ ውድድር ወዲቑ ድሕሪ ምውጽኡ ማህረምቱ ኣብቲ ዝመጽእ ሰሙን ኣብ ኢጣልያ ዝካየድ ዓለም ለኻዊ ቅድድም ብሽክለታ ከም ዘየሳትፎ ኣሰልጣኒ ሙሴ ኣስሄል ገሊጹ። በዚ መሰረት ፍረ ቃልሲ ካብ ሃገራዊት ጋንታ ቅድድም ብሽክለታ ኤርትራ ወጺኡ ኣሎ። ፍረ ቃልሲ ካብ ከቢድ ማህረምቲ ሓውዩ ካብ ዝምለስ ወርሒ ኣብ ዘይመልእ እዩ ናብ ማህረምቲ ተመሊሱ ዘሎ። ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ካብ 22 ክሳብ 29 መስከረም ኣብ ኢጣልያ ዝእንገድ ዓለም ለኻዊ ቅድድም ብሽክለታ ብሰለስተ ጋንታት እያ ክትሳተፍ። ኣብ ኢጣልያ እትርከብ ጋንታ ኤሪተል ንሃገርና ወኪላ ኣብ ደረጃ ጁኒየር ክትሳተፍ እያ። ናይ ትሕቲ 23 ዓመት ሃገራዊት ጋንታ ብሽዱሽተ ተቐዳደምቲ ክትሳተፍ እንከላ፣ ዓባይ ሃገራዊት ጋንታ ድማ ብሰለስተ ተቐዳደምቲ ናብቲ ውድድር ክትኣቱ እያ።